ካናዳ ቤት ከተመታት ተቆመጡ ሰባት እዛ መልክት እዚያ ካኩሚያ ኩሉ ሻ ኤርትራዊ ትር እንደምታቀያ ከቶቶምበት እንደሕርከን ዝለወዝወዝወዝወዝ እንደሕርከንካ ትነዕቀካ እየን ደቂ ንስዮ ሃሎ ሰበይትም ክሽነ ጥራይ ዝኾነትሉ ዘመን ኣኽል እዩ ከተገልግሊ ውፅኢ ሕስርቲ ለቱ ኣብ ካናዳ ቤት ከተማታት ተቐመጡ ሰባት እዛ መልእኽቲ እዚኣ ንዓኹም እያ ኣብዚ ከተማታት ዘለኹም ሰባት ዝኾነ ይዕራብ ሰባት ማለት እዩ መፂኦም ብሓንቲ ዓባይ መኪና ሓዳሽ መኪና ኒሳን ምዃና በፂሕና ኣሎ መፂኦም ተሸጊረ ሓግዘኒ ካብ ቶሮንቶ የ መፅአ ወይ ድማ ኣብ ካልጋሪት ኣለዎ ከዓ ካብ ኤድመንተን የ መፅአ ወይ ኣብ ኤድመንተን ኮይኖም ከዓ ካብ ካልጋሪ የ መፅአ ዓድታት ሽም እናቀየሩ ናይ ጋዝ ነዳዲ ስኢነ ሓግዘኒ ተሸጊረ ይብሉካ ሞ ዕራብ ይዘራርብኦም ሓቢቢ እንዳበልዮም ዝዛረቡ መብዛሕትኦም ታርጌትካ ንሕና ኤርትራውያን ኢትዮጵያውያን ኣብ ሓበሻ ታርጌት ዝገበሩ እዮም ዞም ሰባት እዚኦም ሓግዘና ይብሉካ ሞ ንስኻ ብገረካ ክትዛረቦም ትፍትን ሞ ሽዑ ክልተ ኣንስቲ ከዓ ምስኦም ኮፍ ዝብላ ኣለዋ ኣብ ድሕሪት ማለት እዩ ክትሕግዞም ኢልካ ምስ መፅካ ገለ ወርቂ ኣቲ ወርቅናቶም ገለ ስራይ ኣለዎም እንታይ ምኳኑ ብልክዕ ይርዳኣኒ እዩ ግን ብዙሓት ኤርትራውያን ነዞም ሰባት እዚኦም ኣሚንኩም እንታይ ከም ኮንኩም ገለ ምስ በልኩሞ ራእይ ዋላ ዝወርቂ ራእይዎ ንብረተይ ተሸጊረ ኣብታ ድሕሪ ደለካ ሰበይትን ቆልዓን ከዓ ክትሪኢኹም ተሸጊረ ምስ በልኩም ካብ ባንኪ ኣካውንትኩም ንዑናይ ባንኪ ኢሎም ዝተፈላለየ ገንዘብ እሰርቁ ኣለዉ ብኸመይን ኣበይን ዝብል ሎም መዓልቲ ሓደ ቀረባ ዓርከይ ከምኡ ስለ ዘጋጠሞ ናብኡ ክሕልፈ የ መታን ክትሰምዕዎ ንክትጥንቀቆ ማለት እዩ ብዙሓት ሰባት ትሸክዑ ኣለኹም በዚ ናይ እዚኦም ስካም ኣብዚ እዚ ዓርከይ ጥራይ ኮነ ነጊርኒ ብዙሓት ሰባት ተዛሪብኩም ንርኩም ኢኹም ብዛዕባ እዚ እንትኾነ ኣብ ሜድያ ወፂኡ ተዛረበሉ ሰብ የለን ግን እዚ የጋጥም ኣሎ የታሉ ብዙሓት ሰባት ተሸጊርና ሓግዘና ይብልካ ሞ ክትሕግዞም ክትዛርቦም ብጀመርካ ገለ መደንዘዝ ዘለዎም ኣይዶኖ እንታይ እዮም ጥቀሙ ሓንቲ ይርዳኣኒ ኣነ ንዓይ ኣይጋጠመንን ብዙሓት ይዕለሉኒ በቃ ከምዚ ክትዛረቦም ከለካስ ግርህ ኢልካ ትዛረቦም ሞ ተሸጊርና ምስ በልካ በቃ በል ድለያም ገብሩካ በቃ ክሰርቁካ ክደልዩ ሕጂ ብዙሓት ተበልዑ ሓበሻ ኣለዉ እዚ ከዓ ቀረባ ዓርከይ ኣብ ቴሌፎን ኣሉ ሕጂ ክትሰምዑ ወይኹም እንታይ ኣጋጢምዎ እንታይ ክንጥቃለና ሓቢርና ንከታተል ሓራይ ኣስሚሓ ወይ እቲ ንዓኻ ዘጋጠመካ ወልሓንቲ ከይገደፍካ ከመይ ኢሎም እዮም ክሰርቁካ ሓሲቦም እንታይ ተዛሪቦም ካ ብዛዕባኡ ኩሉ ክትነግረኒ ሓንቲ ከየትረፍካ ኣብዚ ናይ ምሸት እዩ ነይሩ ኣብዚ ናይ ዋኖፎር ዘሎ ኣብዚ ናይ ቲሞርቶን ኣነ ካብ ፓርኪን ወፅ ነረ ሰ ፓርኪን እዩ ዝኣቲ ነሩ ተወዲ ከምዚ ኒሳን ሮጀርስ እዩ ዝነሩ መኪና ማለት ከምዚ ናይ ፋሚሊ ሓደ ወዲ ነሩ ብቅድሚት ምስኡ ክልተ ከዓ ብድሕት ነረ ማለት እዩ ክልተ ደቂ ኣንስትዮ ከም ዝተሸፈነ ማለት እዩ ኖርማል እዋ ቀፅል ክልተካ ቆልዑ ከዓ ምስኦም ነሮምን ማለት እዩ እዋ እንታይ ሓንቲ እንዲያ ኣብ ዓዲ እንግሊዝ እዚኣ ክዛረብ መክውሉ ከገልግሎም ኣብ ሊድስ ምስቀጥኩ ድሓር ወዲ ኢና ሻ ክንሰቲ ኣሽማ ከማር ርስዐ ኣለኹ እንዳ ሻ ኣቲና ከነዕር ድሓር ሳሎን ወዲ ሳሎን ነሩ ዋታደይና ፅቡቅ እዩ ስቆም መበል እዮም ወ ደቀ ንግስ ደቂ ንጉስ ክትርሓ እዋላ ለቱ ሸይጣን ዘይለኪ ዝርዳእኪ ሸይጣን ኣለኪ ሸይጣን ዘይ ውጭጭሩ ዘይወፅእ ሸይጣን ኣለኪ ለቱ ናይ ሙሉ ሞኸዓ ዋላ ከይውጭ ጭባኒካ ትበል ናይ ሙሉ ሞኸዓ ዋላ ከይውጭ ጭኻኸማ ትበል ክካይ ፀሓብ ኣማን ክካይ ፀሓብ ሕረት ወር ዘልካ ክካይ ፀሓብ ከይተ ክት ዝበሃል ከይተ መትዕ ነግድ ባዕድ ሰቢሩ እብያ ነጠላ
كدن لزات لعي بتدن وميدا قميدا سبيتم كشنا تراي زخانات لزمن أخيليو كتا قلقلي وطي